ሰላም ሰላም ክቡራት ተኸታተልቲ፣ ሎሚ ድማ ሒዘልኩም ዝመጻእኹ ማይ የለን፣ ምግቢ እውን የለን፣ መውጽኢ ድማ የብሉን። ዘለዎም ኣማራጺ ኣብ ውሽጢ ኣርባዕተ መንደቕ ተሓጺርካ ብህይወት ንምጽናሕ ምቅላስ ጥራይ እዩ። እዛ ዛንታ ናይ ሓደ ኣንጻር ተስፋ ምቑራጽ፣ ኣንጻር ጽምዋ፣ ከምኡ እውን ኣንጻር ሞት ዝተቓለሰ መንእሰይ እንዳረኣና፣ ላይክ፣ ሼር ከምኡውን ሳብስክራይብ ብምግባር ንጀምር። ኣብ መወዳእታ ናይዛ ዛንታ ኤደን ዝተባህለ መንእሰይ ኣብ ኣፓርታምኡ ደቂሱ ንርእዮ። ሃንደበት ብሓደ ዘይተለምደ ድምጺ ይበራበር። እቲ ድምጺ ኣዝዩ የፍርሖ እሞ ቀልጢፉ ናብቲ ማዕጾ ብምኻድ ድማ በታ ንእሽተይ ነዃል ናብቲ ማዕጾ ናብ ደገ ይጥምት። ኣብኡ ግና ዝኾነ ሰብ ኣይነበረን። ድሕሪ እዚ ኤደን ቴሌቪዥን ይኸፍት እሞ ኮይኑ ግን ዝኾነ ፈነወ ወይ ድማ ሲግናል ኣይነበረን። ኣብቲ ስክሪን ድማ ናይ ህጹጽ እዋን መጠንቀቕታ ይረአ ነበረ። እዚ ኩነታት ኣዝዩ ይገርሞ። እቲ ፈነወ ብኸመይ ሃንደበት ከም ዝጠፍአን ስለምንታይ ናይ ህጹጽ እዋን መጠንቀቕታ ይመሓላለፍ ከም ዘሎን ይሓስብ። ብዛዕባኡ እናሓሰበ ከሎ ካብ ደገ ልዑል ናይ ዋይታን ጭንቀትን ድምጺ ይሰምዕ። ኤደን ብኡንብኡ ናብ መስኮት ይጎዪ። ናብቲ ባራንዳ ልክዕ ምስ ወጸ ብዝረኣዮ ነገር ምሉእ ብምሉእ ይስንብድ። ሰባት ሓደ ሓደገኛ ነገር ክገጥሞም ከም ዝቐረበ ብምምሳል ንኹሉ ኣንፈት ፋሕ ኢሎም ክጎዩ ይርኢ። ኤደን እንታይ ይፍጠር ከም ዘሎ ክርዳእ ኣይከኣለን። ሽዑ ሃንደበት ሓንቲ ሄሊኮፕተር ኣብ ቀረባ ዝኾነ ህንጻ ክትጋጮ ይርኢ። እዚ ብምርኣዩ ድማ ኣዝዩ የሰንብዶ። ድሕሪ ቁሩብ ሰዓት ኣብ ታሕቲ ሓንቲ ንእሽተይ ጓል በይና ደው ኢላ ይዕዘብ። ኣብቲ ህዝቢ ካብ ስድራ ቤታ ዝተፈለየት ትመስል ነበረት። ሓደ ሰብ ክሕግዛ ተስፋ ብምግባር ኤደን ክጭድር ይጅምር። ኮይኑ ግን ኣብታ ዝቐጸለት ሰዓት እታ ንእሽተይ ጓል ነቶም ኣብ ከባቢኣ ዝነበሩ ሰባት ከተጥቅዖምን ክትነኽሶምን ትጅምር። ኤደን ነዚ ምስ ረኣየ ሰባት ናብ ዞምቢ ይልወጡ ከም ዘለዉ ይርዳእ። ብፍርሒ ተዋሒጡ ቀልጢፉ ካብቲ ባራንዳ ብምውጻእ ናብ ውሽጢ ኣፓርታምኡ ይምለስ። ልክዕ ሽዑ ሓደ ሰብኣይ ናብ ገዛ ኤደን ይኣቱ። ኤደን ነቲ ሰብኣይ ዞምቢ ክኸውን ይኽእል ኢሉ ስለ ዝሓሰበ ኣመና ይርበሽ። ኮይኑ ግን እቲ ሰብኣይ ናይ ቀረባ ጎረቤቱ ነበረ። እቲ ጎረቤት ዞምቢ ከም ዝኾነ ክፈርሕ ከም ዘይብሉን ንኤደን ይነግሮ። ኩሎም ኣዕሩኽቱ ናብ ዞምቢ ከም ዝተለወጡን ከም ዘጥቅዖምን ድማ ይገልጸሉ። ብገለ ተኣምር ካብኣቶም ኣምሊጡ ንሕልውንኡ ናብ ኣፓርታማ ኤደን ከም ዝኣተወ ይርድኦ። ድሕሪ እዚ እቲ ጎረቤት ሽቓቕ ኣበይ ከም ዘሎ ይሓትት። ኤደን ድማ ይመላኸተሉ። እቲ ጎረቤት ናብቲ ሽቓቕ እናኸደ ከሎ ኤደን ኣብ ክሳዱ ናይ ዞምቢ መንከስቲ ይርኢ። ልክዕ ምስ ረኣዮ እቲ ጎረቤት ኣብ ቀረባ እዋን ንሱ እውን ናብ ዞምቢ ከም ዝልወጥ ይርዳእ። ንነብሱ ንምክልኻል ድማ ኤደን ብህድኣት ሓንቲ ካራ ይሕዝ። ድሕሪ ቁሩብ እቲ ጎረቤት ካብ ሽቓቕ ይወጽእ። ኣብ ኢድ ኤደን ዘላ ካራ ምስ ረኣየ ኤደን ናብ ዞምቢ ክልወጥ እየ ኢሉ ከም ዝሓሰበ ይርዳእ። እቲ ጎረቤት ዞምቢ ከም ዘይኮነ ይነግሮ። ኮይኑ ግና ነዚ እናተዛረበ ከሎ ኣዒንቱ ክልወጣ ይጅምራ። ኤደን ነዚ ምስ ረኣየ እቲ ቫይረስ ድሮ የጥቅዖ ከም ዘሎ ይርዳእ። ኤደን ብኡ ንብኡ ነቲ ጎረቤቱ ካብቲ ኣፓርታማ ክወጽእ ወይ ድማ ከም ዝቐትሎ ይነግሮ። እቲ ጎረቤት ካልእ ኣማራጺ ስለ ዘይነበሮ ይወጽእ። ኤደን በታ ናይ ማዕጾ ነዃል ዳግማይ ምስ ጠመተ እቶም ኣብቲ ኮሪደር ዝነበሩ ዞምብታት ነቲ ጎረቤት ልክዕ ናብ ደገ ምስ ወጸ ከጥቅዕዎ ይርኢ። ነዚ ምስ ረኣየ ኤደን ብፍርሒ ይርዕድ። ቀልጢፉ ማዕጾ ጽቡቕ ገይሩ ይዓጹ፣ ዝኾነ ሰብ ናብ ውሽጢ ክኣቱ ከም ዘይክእልን የረጋግጽ። ድሕሪ ቁሩብ ግዜ ነገራት ቁሩብ ህድእ ይብሉ። ሽዑ ብዛዕባ እቲ ረኽሲ ዝዛረብ ዜና ይሰምዕ። እቲ ጸብጻቢ እቲ ቫይረስ ድሮ ኣብ ምሉእ እታ ከተማ ከም ዝተዘርግሐ ይገልጽ። በዚ ምኽንያት ድማ ዝኾነ ዘይተለኽፈ ሰብ ኣብ ውሽጢ ገዝኡ ክጸንሕ ይመክር። ብዝኾነ ምኽንያት ናብ ደገ ከይወጽእን ኩሎም ማዕጾታትን መስኮታትን ዕጹው ክገብሩን ይመኽሮም። ኣብዚ እዋን ኤደን ንስድራ ቤቱ ክድውል ይፍትን። ኩሉ ናይ ቴሌፎን መስመራት ግና ዕጹው ነበረ። መልእኽትታቱ ክርኢ ከሎ ካብ ወለዱ እተላእኻ ሒደት መልእኽትታት ይረክብ። ኣብተን መዓልትታት ዞምብታት ኣብ ምሉእ ከተማ ከም ዝተዘርግሑ ይገልጹ። በዚ ኩነታት ምኽንያት ድማ ናብኡ ንምብጻሕ ግዜ ከም ዝወስደሎም የርድእዎ እሞ ካብቲ ኣፓርታማ ከይወጽእ ንዓኣቶም ክጽበዮምን ይመኽርዎም። እታ መዓልቲ እናሓለፈት ምሸት ይኸውን። ኤደን ኣብ በረንድኡ ኮፍ ኢሉ ናብ ደገ ይጥምት። ሕጂ ምሉእ እታ ከተማ ጽምው ዝበለት ትመስል ነበረት። ኣብ ኩሉ ቦታታት ሓዊ ይነድድ ይርኢ። ነዚ ዘስካሕክሕ ትርኢት ምርኣዩ ምሉእ ብምሉእ ተስፋ የቑርጾ። ኣብ ከምዚ ዝኣመሰለ ሓደገኛ ዓለም ከመይ ኢሉ በይኑ ብህይወት ክጸንሕ ከም ዝኽእል ክሓስብ ይጅምር። ኣብዚ ፈታኒ እዋን ጠንካራ ኮይኑ ንኽቕጽል ኤደን ኣብ ኩሉ ኩርናዓት ናይቲ ኣፓርታምኡ ንእሽተን ዘተባብዑ ጽሑፋት ይጽሕፍ። ተስፋ ከይቆርጽ ንነብሱ ከዘኻኽር ይደሊ። ከምኡ እውን ኣብቲ መስትያት ቀዳመይቲ መዓልቲ ኢሉ ይጽሕፍ። ኤደን እዚ ናይ ዞምቢ ለበዳ ንሓያሎ ኣዋርሕ ክቕጽል ከም ዝኽእል ይርዳእ። በዚ ምኽንያት ድማ ኣብ ውሽጢ ኣፓርታምኡ ውሑስ ቦታ የዳሉ። ንዝመጽእ ዝኾነ ሓደጋ ድሉው ክኸውን ይደሊ። ግዜ እናሓለፈ ይኸይድ እሞ ነዊሕ ከይጸንሐ ድማ ሓደ ሰሙን ይሓልፍ። ሓደ ምሸት ኤደን ኣብ ላፕቶፑ ሓደ ቪድዮ ይቐድሕ። ኣብቲ ቪድዮ ኣብ ውሽጢ ኣፓርታምኡ ተሓይሩ መዓልትታት ብኸመይ የሕልፎም ከም ዘሎ ይዛረብ። እንደገና ናብ ወለዱ ክድውል ይፍትን። ኮይኑ ግን ሕጂ እውን ዝኾነ ናይ ሞባይል ኔትወርክ ኣይነበረን። ግዜ እናሓለፈ ምስ ከደ ኤደን ብብርቱዕ ጽምዋ ክስምዖ ይጅምር። ሓደ መዓልቲ ኣብ ኣፓርታምኡ ዘለዉ ቦምባታት ምሉእ ብምሉእ ምስራሕ ጠጠው ከም ዘብሉ ይግንዘብ። እዚ ድማ ዝበኣሰ የሻቕሎ። ተወሳኺ ድማ ኣዝዩ ውሑድ ዝተረፈ ምግቢ እዩ ነይርዎ። በዚ ምኽንያት እቲ ዘለዎ ቀረብ ንነዊሕ እዋን ምእንቲ ክጸንሓሉ ኣዝዩ ውሑድ መጠን ጥራይ ክበልዕ ይጅምር። ኤደን ብዞምብታት ኣብ ዝተኸበት ከተማ ምሉእ ብምሉእ በይኑ ነበረ። ኣብታ ናይ ደገ ዓለም እንታይ ይፍጠር ከም ዘሎ ዝኾነ ሓበሬታ ኣይነበሮን። ሓደ መዓልቲ ኣብ ላፕቶፑ ገለ ነገር እናረኣየ ከሎ ሃንደበት ሓደ ዘይተለምደ ድምጺ ይሰምዕ። ንነብሱ ንምክልኻል ድማ ብኡ ንብኡ ናይ ቤዝቦል ሸቦጥ ይሕዝ። ድሕሪ ቁሩብ ሰዓት ሓንቲ ዝተለኽፈት ጓል በቲ ኣብ ትሕቲ ናሕሲ ዝነበረ ናይ ኣየር መውጽኢ ነዃል ኣቢላ ናብ ውሽጢ ኣፓርትምኡ ትዘልል። ኤደን ብቕልጡፍ ይሕባእ። እታ ጓል ቀስ ኢላ ናብኡ ገጻ እናተንቀሳቐሰት ከላ ንሱ እታ ቅንዕቲ ሰዓት ዝጽበ ነበረ። ሽዑ ሃንደበት ካብ ድሕሪት የጥቅዓ እሞ ኣብ ርእሳ ይወቕዓ። እቲ መሃረብቲ ብኡ ንብኡ ይቐትላ። ድሕሪ እዚ ኤደን ቀልጢፋ ሓንቲ ሰርፍ ቦርድ ብምሓዝ ነቲ ናይ ኣየር መውጽኢ ነዃል ይዓጽዎ። ካልእ ዞምቢ በቲ ተመሳሳሊ መንገዲ ክኣቱ ኣይደለየን። መዓልትታት እናሓለፉ ይኸዱ። ኤደን ድማ ኣብ ማእከል እዚ ሕማቕ ሕልሚ ብህይወት ንምጽናሕ መዓልታዊ ቃልሲ ይቕጽል ነበረ። ሓደ መዓልቲ ካልእ ናይ ቪድዮ መዝገብ እናቐድሐ ከሎ ሃንደበት ቴሌፎኑ ክትድውል ይሰምዕ። ቀልጢፉ የልዕላ እሞ ካብ ኣዲኡ ናይ ድምጺ መልእኽቲ ከም ዝበጽሖ ይርኢ። ኣብቲ መልእኽቲ ኣብ ናይ መወዳእታ ናይታ ከተማ ከም ዝበጽሐን ሕጂ ኣብ ኣዝዩ ቀረብኡ ከም ዘለውን ትነግሮ። ኣብ ውሽጢ ሒደት ሰዓታት ናብ ኣፓርታማ ክበጽሑ ከም ዝኽእሉ ትገልጸሉ። ይኹን እምበር ኣደ ኤደን ዘረባኣ ቅድሚ ምውዳኣ ሓደ ዘስካሕክሕ ነገር ይፍጠር። ሓደ ጉጅለ ዝተለኽፉ ሰባት ሃንደበት ይኸብብዎም። ኣብተን ናይ መወዳእታ ሒደት ደቂቓታት ናይቲ ድምጺ መልእኽቲ ኤደን ወለዱ ብፍርሒ ክጭድሩ ይሰምዕ። ሽዑ እቲ መልእኽቲ ሃንደበት ይቋረጽ። ነዚ ምስ ሰምዐ ኤደን ወለዱ ብዓብዩ ተኽእሎ ከም ዝሞቱ ይርዳእ። እዚ ዜና እዚ ምሉእ ብምሉእ ይሰብሮ። ብህይወት ንኽቕጽል ዝኾነ ምኽንያት ከም ዘይብሉ ስለ ዝተሰምዖ ድማ ካብ ቁጽጽር ወጻኢ ብዝኾነ ኩነታት ክበኪ ይጅምር። ድሕሪኡ ሓደ ናይ ቤዝቦል ሸወጥ ብምሓዝ ካብቲ ኣፓርታማ ክወጽእ ይውስን። ልክዕ ናብ ደገ ምስ ወጸ ኣብ ኩሉ ቦታ ዝተለኽፉ ሰባት ይርኢ። ኣብታ ሰዓት እቲኣ ንጎረቤቱ የስተብህለሉ። እቲ ልክዕ ቅድሚ ሕጂ ዝነበረ ጎረቤቱ ብገለ ተኣምር ገና ብህይወት ነበረ። ኮይኑ ግን ብኸቢድ ቆሲሉ ነበረ። በቲ ዝነበሮ ኩነታት ምኽንያት ድማ ንኤደን ከጥቅዖ ኣይከኣለን። ኤደን ሽዑ ካብቲ ህንጻ ዘምልጠሉ መንገዲ ክደሊ ይጅምር። ይኹን እምበር ዝኾነ መውጽኢ ክረክብ ኣይከኣለን። ኩሉ ዝከኣል መንገዲ ብዞምብታት ተዓጽዩ ነበረ። ነዚ ምስ ረኣየ ነዞም ክንድዚ ዝኣኽሉ ዝተለኽፉ ሰባት ሓሊፉ ዝኸደሉ መንገዲ ከም ዘየለ ይርዳእ። ልክዕ ናብ ኣፓርታምኡ ገጹ ክምለስ ምስ ጀመረ ብዙሓት ዝተለኽፉ ሰባት ሃንደበት የጥቅዕዎ። ኤደን ብገለ ተኣምር ተዋጊኡ ብምብራር ብቕልጡፍ ናብ ውሽጢ ይምለስ። ዝኾነ ዝተለኽፈ ሰብ ሰይሩ ምእንቲ ከይኣቱ ብቕልጡፍ ነቲ ፍሩጅ ናብ ቅድሚ እቲ ማዕጾ ብምድፋእ ኣጽኒዑ ይዓጽዎ። ካልእ ኣማራጺ ስለ ዘይነበሮ ኤደን እንደገና ኣብ ውሽጢ ኣፓርታምኡ ክጸንሕ ይግደድ። ብዙሓት ሰሙናት በይኑ ድሕሪ ምሕላፉ ብስምዒት ምሉእ ብምሉእ ይደክም። ኣብ ትሕቲ ከምዚ ዝኣመሰለ ኩነታት ምንባር ድማ መዓልቲ ብመዓልቲ እናኸበደ ይኸይድ። ሽዑ ሓደ መዓልቲ ምሉእ እታ ከተማ ሓይሊ ኤሌክትሪክ ትስእን። እቲ ኤሌክትሪክ ምስ ጠፍአ ኤደን ናብ ዝበኣሰ ጭንቀት ይወድቕ። ብኸመይ ብህይወት ክቕጽል ከም ዝኽእል ክሓስብ ይጅምር። ዳርጋ ዝኾነ መግቢ ኣይነበሮን፣ ኔትወርክ የለን፣ ሕጂ ድማ ኤሌክትሪክ እውን የለን። ብዛዕባ እዚ ኩሉ ምሕሳብ ካብ ዝኾነ እዋን ንላዕሊ ብዝበኣሰ በይኑ ከም ዝኾነ ከም ዝስምዖ ይገብሮ። ኣብ መወዳእታ ኤደን ብህይወቱ ኣመና ስለ ዝሰልቸዮ ላፕቶፕ ክወልዑ ካልእ ቪድዮ ክቐድሕ ይጅምር። ብቐጥታ ናብ ካሜራ እናጠመተ ድማ እቲ ቫይረስ ካብ ዝዝርጋሕ ሕጂ 42 መዓልታት ከም ዝገበረ ይዛረብ። ብህይወት ንምጽናሕ ዝከኣሎ ኩሉ ነገር ከም ዝገበረ፣ ኮይኑ ግን ካብዚ ንላዕሊ ክጻወሮ ከም ዘይክእል የርድእ። ኣብዘን ዝሓለፋ ክልተ መዓልትታት ዝኾነ ምግቢ ከም ዘይበልዐን ዝኾነ ማይ ከም ዘይሰተየን ይዛረብ። ብናቱ ኣበሃህላ ከምዚ ኢልካ ምንባር ካብ ምማት ዝበኣሰ እዩ ነይሩ። ን42 ዘሳቕያ መዓልትታት ብህይወት ድሕሪ ምጽናሕ ኤደን ንኹሉ ነገር ክውድኦ ይውስን እሞ ንነብሱ ብገመድ ክሓንቕ ይዳሎ። ኮይኑ ግን ልክዕ ክገብሮ ክቀራረብ ከሎ በቲ መስኮት ሓደ ነገር የስተብህል። ኣብ ኣንጻሩ ዝነበረ ህንጻ ሓንቲ ጓል ደው ኢላ የርኢ። ንክንድዚ ዝኣክል ነዊሕ እዋን ምሉእ ብምሉእ በይኑ ድሕሪ ምጽናሕ ናይ ካልእ ሰብ ትርኢት ብድንጋጸ ከም ዝስንብድ ይገብሮ። ንብዙሓት ሰሙናት ንፈለማ እዋን ኤደን ብህይወት ንኽነብር ሓድሽ ምኽንያት ይስምዖ። ይኹን እምበር ኣብታ ቅጽበት እቲኣ እግሩ ካብቲ ኮፍ መበሊ ይሸራተት እሞ ክንፈራፈር ይጅምር። እቲ ዘሐጉስ ግና እቲ ገመድ ብሃንደበት ይብጠስ እሞ ህይወቱ ይድሕኖ። ድሕሪኡ ኤደን ብኡ ንብኡ ናብቲ መስኮት ብምጉያይ ነታ ኣብቲ ብኣንጻሩ ዘሎ ህንጻ ደው ኢላ ዘላ ጓል ብጥንቃቐ ይጥምታ። ብህይወት ዘላ ጓል ምስ ረኣየ ኤደን ንኣዒንቱ ክኣምን ኣይከኣለን። ኣብዘን ዝሓለፋ 42 መዓልትታት ዝኾነ ካብ ወዲ ሰብ ኣይረኣየን ነይሩ። ሽዑ እታ ጓል እውን ንኤደን ተስተብህለሉ። ይኹን እምበር ዞምቢ ክኸውን ይኽእል ኢላ ስለ ዝሓሰበት ቀልጢፋ መጋረጃ መስኮታ ትዓጹ። ንጽባሒቱ ኤደን ናብቲ መስኮት ይምለስ እሞ ነታ ጓል ዳግማይ ይርእያ። እንደገና ካብኡ ቅድሚ ምሕባኣ ኤደን ብቕልጡፍ ካብ ሓንቲ ወረቀት ሰላም ኢሉ ብምጽሓፍ ናብኣ ገጹ የዘንብሎ። ነዚ ምስ ረኣየት ኤደን ዞምቢ ዘይኮነስ ንቡር ሰብ ምዃኑ ትርዳእ። እዚ ድማ ኣዝዩ የሐጉሳ። ድሕሪ እዚ ኤደን ኣብ ካልእ ወረቀት ስሙ ብምጽሓፍ የርእያ። እታ ጓል ድማ ሽዑ ኢቫ ከም ዝተባህለት ንነብሳ ተላልዮ። ኢቫ ንኤደን ዝኾነ ምግቢ ወይ ድማ ማይ እንተልይዎ ትሓቶ። ኤደን ዝተረፈ ምግቢ ከም ዘይብሉ፣ ኮይኑ ግን ገና እኹል ማይ ከም ዘለዎ ይነግራ። ልክዕ ሽዑ ኢቫ ዞምብታት ኣብ ጥቓ ማዕጾ ኣፓርታማኣ ይእከቡ ተስተብህል። በዚ ምኽንያት ነዚ መጋረጃ ዓጽያ ክትከይድ ትጅምር። ኮይኑ ግን ቅድሚ ምኻዳ ኤደን ብቕልጡፍ ኣብ ወረቀት ጽሒፉ ጽባሕ እውን ብተመሳሳሊ መንገዲ ክዘራረቡ እንተኽኢሎም ይሓታ። ኢቫ ትስማማዕ እሞ ትኸይድ። ኣብታ ለይቲ እቲኣ ኤደን ኣመና ይጠሚ። ዝብላዕ ዝኾነ ነገር ክረክብ ስለ ዘይከኣለ ጥሜቱ ንምህዳእ መድሓኒት ስኒ ክጥቀም ይጅምር። ድሕሪ ቁሩብ እዋን ብርቱዕ ዝናብ ክዘንብ ይጅምር። ኤደን ማይ ዝናብ ንምእካብ ኣቕሓ ኣብ ደገ የቕምጥ። ከምኡ እውን ኣብ ትሕቲ እቲ ዝናብ ደው ብምባል ኣብ ውሽጢ 42 መዓልታት ንፈለማ እዋን ባህትኡ ይስምዖ። ኣብዘን ክልተ መዓልታት ጭሕሙ ኣዝዩ ስለ ዝዓበየ ከምሕረሉን ክላጽዮን ይውስን። ንጽባሒቱ ኤደን ምስ ኢቫ ዳግማይ ቅድሚ ምርኻቡ ንነብሱ ምሉእ ብምሉእ የጽሪ። ኢቫ ምስ ረኣየቶ ድማ ብንብኡ ዝያዳ ዝፈተወቶ ትመስል ነበረት። ኤደን ኣብ ሓንቲ ኩዕሶ ገመድ ብምእሳር ናብ ኣፓርታማኣ ኢቫ ይድርብዮ። ኢቫ ኢቫ ክትሕዞ ትኽእል እሞ ትዕወት። ድሕሪ እዚ ኤደን ክልተ ጥርሙዝ ማይ ኣብቲ ገመድ ብምእሳር ብጥንቃቐ ናብኣ ይሰዶ። እቲ ዘሕዝን ግና እተን ጠራሙዝ ኣብ ሓደ ናይ ሓጺን መጋረዲ ብሓይሊ ይላተማ። እቲ ብርቱዕ ድምጺ ንሓደ ኣብ ታሕቲ ዝነበረ ዞምቢ ስሕበቱ ይሰርቆ። እቲ ዞምቢ ብኡ ንብኡ ናብ ኣፓርታማ ኢቫ ክኸይድ ይጅምር። ኤደን ነዚ ምስ ረኣየ ቀልጢፉ ኣቓልቦ እቲ ዞምቢ ክሰርቕ ይፍትን። ሓንቲ ጥርሙዝ ብምልዓል ናብ ርእሲ እቲ ዞምቢ ይድርብያ። እቲ ዞምቢ ሽዑ ንኤደን ይርእዮ እሞ ኣመና ይቑጣዕ። ንኢቫ ገዲፉ ኣብ ክንዱ ንኣፓርታማ ኤደን ገጹ ክስዕብ ይጅምር። ኤደን ብቕልጡፍ ናይ ቤዝቦል ሸበጡ ይሕዝ እሞ ይዳሎ። እቲ ዞምቢ ልክዕ ናብ ኣፓርታምኡ ክበጽሕ ምስ ቀረበ ኤደን በቲ ሸበጥ ብምውቃዕ ይቐትሎ። ድሕሪ ቁሩብ ግዜ ለይቲ ይኸውን። ኣብቲ እዋን እዚ ኤደን ብሰንኪ ጥሜት ከቢድ ይሳቐ ነበረ። ካብዚ ንላዕሊ ክጻወር ኣይከኣለን። ብዝኾነ መንገዲ መግቢ ክረክብ ከም ዘለዎ ይርዳእ። በዚ ምኽንያት ኣብ ኣፓርታማ ጎረቤቱ ቀረብ ወይ ድማ መግቢ ክደሊ ይውስን። ልክዕ ካብ ኣፓርታምኡ ናብ ደገ ምስ ወጸ ሬሳ ጎረቤቱ ኣብኡ ወዲቑ ይርኢ። ኤደን ጁባታት ናይቲ ጎረቤት ይፍትሽ እሞ ጥርሲ መፍትሕ ናይቲ ጎረቤት ኣፓርታማ ይረክብ። ኮይኑ ግን ልክዕ ኣብታ ሰዓት እቲኣ ዞምብታት ክቐርቡ ከለዉ ይሰምዕ። ሕጂ ኤደን ኣብ ኣዝዩ ሓደገኛ ኩነታት ይወድቕ። ካብቶም ዞምብታት ዘምልጠሉ ዝኾነ ቀሊል መንገዲ ኣይነበረን። ይኹን እምበር ኤደን ህድእ ይብል እሞ ኣእምሮኡ ይጥቀም። ብቕልጡፍ ኣብ ጎኒ ሬሳ ጎረቤቱ ብምድቃስ ልክዕ ከም ሬሳ መሲሉ ይወድቕ። እቲ ውዲቱ ብግቡእ ይሰርሕ እሞ ኩሎም እቶም ዞምቢታት ዝኾነ ዘጠራጥር ነገር ከየስተብህሉ ብጥቕኡ ሓሊፎም ይኸዱ። ሓንሳብ ምስ ከዱ ኤደን ቀስ ኢሉ ሰተት ብምባል ንኣፓርታማ ጎረቤቱ ይኣቱ። ልክዕ ምስ ኣተወ ሓንቲ ጓል ኣብ ዓራት ደቂሳ ተስተብህለሉ። ኤደን ዝተለፈት ምዃናን ዘይምዃናን ስለ ዘይፈልጥ ናብኣ ክቐርብ ይፈርሕ። ምእንቲ ክድሕን ድማ ካብ ርሑቕ ኮይኑ ሓንቲ ሄልሜት ናብ ልዕሊኣ ይድርቢ። ብህይወት ኣላ ዶ ወይስ ሞይታ ክርኢ ይደሊ። በታ ሄልሜት ድሕሪ ምውቃዕ እውን ከይተረፈ እታ ጓል ጥራሽ ኣይተንቀሳቐሰትን። ነዚ ምስ ረኣየ ኤደን ድሮ ከም ዝሞተት ይርዳእ እሞ ድሕሪ እዚ ብቐጥታ ናብቲ ክሽነ ይኸይድ። ኣብኡ ድማ ንእሽቶ መጠን ዘለዎ መግቢ ይረክብ። ድሕሪ እዚ ንዝተረፈ ክፋል ናይቲ ኣፓርታማ ክድህስስ ይጅምር። ኣብ ከባቢኡ እናረኣየ ከሎ ድማ ብዙሕ ጠቐምቲ ዝኾኑ ነገራት ቀረብ ይረክብ። ኤደን ክስከሞ ብዝኽእሎ ኩሉ ነገራት ሓንቲ ዓባይ ቦርሳ ይመልእ። ልክዕ ክወጽእ ምስ ደለየ ሓደ ዝተለኸፈ ሰብ ሃንደበት የጥቅዖም። እቲ ዝተለኸፈ ቅድሚ ምንካሱ ኤደን ሓደ ናይ ጣውላ ላምባ ወይ ድማ መብራህቲ ብምሓዝ ኣብ ርእሲ እቲ ዞምቢ ብሓይሊ የጨፍልቖም። እቲ ዘሕዝን ግን እቲ መጥቃዕቲ ብዙሕ ጉድኣት የውረደሉን። እቲ ዞምቢ ንዕኡ ንምጥቃዕ ፈተንኡ ይቕጽል። ኤደን ሽዑ ናይ በረድ ፋስ ብምጥቃም ኣብ መወዳእታ ነቲ ዝተለኽፈ ሰብ ንሓዋሩ ይቐትሎም። ድሕሪ እዚ ናብ ደገ የቕንዕ እሞ ኣብ ዙርያ እቲ ህንጻ ብዙሓት ዞምብታት ደው ኢሎም የርኢ። ኣዝዩ ብጥንቃቐ እናተንቀሳቐሰ ኤደን ካብኣቶም ብምምላጥ ቀስ ኢሉ ናብቲ ናቱ ኣፓርታማ ይምለስ። ልክዕ ናብ ውሽጢ ምስ ኣተወ ቀልጢፉ ክዳውንቱ ብምውጻእ ንነብሱ ይፍትሽ። ኣብ እዋን እቲ ባእሲ እቲ ዞምቢ ከም ዝነኸሶ ከረጋግጽ ይደሊ። እቲ ዘሐጉስ ግና ኣብ ነብሱ ጭራሽ ዝኾነ ማህሰይቲ ኣይነበረን። እዚ ድማ ዕረፍትን ሓጎስን ከም ዝስምዖ ይገብሮ። ሽዑ ነታ ካብ ኣፓርታማ ጎረቤቱ ዘምጽኣ ቦርሳ ይኸፍታ። ኣብ ውሽጣ ኸዓ ክልተ ዎኪቶኪ ይረክብ። እዚ ብምርኣዩ ሓደ ሓሳብ የውድቐሉ። ብቐሊሉ ክዘራረቡ ምእንቲ ክኽእሉ ኤደን ሓንቲ ካብተን ዎኪቶኪ ንኢቫ ክህባ ይውስን። ድሕሪኡ ቁርጽራጽ ክዳውንቲ ብምእሳር ገመድ የዳሉ እሞ ካብቲ በረንድኡ ገጹ ንታሕቲ ክወርድ ይጅምር። ኣብ መሬት ምስ በጽሐ ዝኾነ ድምጺ ከየስምዕ ብጥንቃቐ ንቕድሚት ይስጉም። ኣብ ዙርያኡ ኣብ ኩሉ ቦታ ዞምብታት ነበሩ። ኤደን ብስቕታ ሓንቲ ካብቶም ዎኪቶኪ ናብ ኣፓርታማ ኢቫ ይድርብያ። እቲ ዘሕዝን ግና እቲ ድምጺ ነቶም ኣብ ቀረባ ዝነበሩ ዝተለኽፉ ሰባት የበራብሮም። እቶም ዞምብታት ብኡ ንብኡ ክሰጉዎ ይጅምሩ። ኤደን ቀልጢፉ ናብ ሓደ ብራንዳ ብምድያብ ይሕባእ። ኣብ ደገ ጸልማት ስለ ዝነበረ እቶም ዞምብታት ብንጹር ክርእይዎ ኣይከኣሉን። ንቁሩብ ግዜ ድሕሪ ምድላዮም ኣብ መወዳእታ ይኸዱ። እቲ ሓደጋ ምስ ሓለፈ ኤደን ብደሓን ናብ ኣፓርታምኡ ይምለስ። ንጽባሒቱ ኢቫ ነቲ ዎኪቶኪ ተጠቒማ ትረኽቦ። ድምጺ ኢቫ በታ መሳርሒ ምስምዑ ንኤደን ኣመና የሐጉሶ። ኣብ ዝገበርዎ ዝርርብ ኤደን ኣብዘን ዝሓለፋ ሰለስተ መዓልትታት ዝኾነ ነገር ከም ዘይበልዐ ብሰንኪ ጥሜት ብኸቢድ ይሳቐ ከም ዘሎን ይነግራ። ኢቫ ድማ ብወገና ኣብዘን ዝሓለፋ ክልተ መዓልትታት ዝኾነ ነገር ከም ዘይበልዐት ትነግሮ። ድሕሪ እዚ ክልቲኦም ንነዊሕ እዋን ዕላል ይቕጽሉ። ዛንታታቶም ይከፋፈሉን ብሓባር ጽምዋ የባርሩን። ከየስተብህልዎ ከለዉ ለይቲ ይኸውን። ኢቫ ሽዑ ንኤደን መሽዩ ከም ዘሎን ክትድቅስ ምዃናን ትነግሮም። ደሓን ሕደር ምስ ተበሃሃሉ ነቲ ዝርርብ ትዛዝሞም። ሕጂ ኤደን ጥሜቱ ዕሽሽ ክብለሉ ዝኽእለሉ ኩነታት ኣይነበረን። እቲ እንኮ ተሪፍዎ ዘሎ ኣማራጺ ናይቲ ህንጻ ተወሳኺ ክፋላት ምድህሳስን መግቢ ምድላይን ከም ዝኾነ ይውስን። ኣብ ውሽጢ ሽቓቑ ዘሎ ናይ ኣየር መውጽኢ መስመር ይከፍቶ እሞ ናብ ካልእ ኣፓርታማ ንምብጻሕ ብኡ ኣቢሉ ሰተት እናበለ ይለማመድ። ንቕድሚት እናተጓዕዘ ከሎ ምስ ሓደ ሬሳ ዝተለኽፈ ሰብ ይጋጮ። እቲ ዝተለኽፈ ሰብ ብሰንኪ ሕጽረት ኦክስጅን ዝሞተ ይመስል ነበረ። ነዚ ሬሳ ምርኣዩ ንኤደን የፍርሖ። ኮይኑ ግና ብገለ መንገዲ ትብዓት ተዋህሊሉ ንቕድሚት ጉዕዞ ይቕጽል። ድሕሪ ቁሩብ እዋን ናብቲ ናይ ጎረቤቱ ኣፓርታማ ሽቓቕ ይበጽሕ። ልክዕ ናብቲ ባይታ ምስ ወረደ ነዊሕ ናይ ደም ስስ የስተብህል። ነቲ ነጠብጣብ ደም ብጥንቃቐ ይስዕቦ። ናብ ሓደ መጋረጃ በጺሑ ምስ ቃልዐ ኣብኡ ዝኾነ ነገር ኣይረኸበን። ሽዑ ኤደን ቀስ ኢሉ ንምሉእ እቲ ኣፓርታማ ክድህስሶ ይጅምር። ኣብ መወዳእታ ናብቲ ክሽነ ይበጽሕ እሞ ብርክት ዝበለ መጠን ዘለዎ መግቢ ይረክብ። ነቲ ቀረብ ምስ ረኸበ ንኢቫ በታ ዎኪቶኪ ይረኽባ እሞ ብሓጎስ ብዙሕ መግቢ ከም ዝረኸበ ይነግራ። ኢቫ ኣብ ክንዲ ምሕጓስ ትቑጣዕ። ስለምንታይ ቅድሚ ንዓይ ምንጋሩ ናብቲ ኣፓርታማ ከም ዝኣተወ ትሓቶ። ህይወቱ ኣብ ሓደጋ ክኣቱ ይኽእል ከም ዝነበረ ድማ ትገልጸሉ። ኤደን እቲ ኣፓርታማ ምሉእ ብምሉእ ጥርሑ ስለ ዝመስል ክትጭነቕ ከም ዘይብላ ይነግራ። ሽዑ ኢቫ ናብኡ መጺኣ ክትጽንበሮ ከም እትደሊ ትነግሮ። ይኹን እምበር ኤደን ኣዝዩ ሓደገኛ ስለ ዝኾነ ንሕጂ ኣብ ዘለቶ ክትጸንሕ ከም ዘለዋ ይርድኣ። ካብቲ ኣፓርታማ ብደሓን ምስ ወጸ ናብቲ ንሱ ዘለዎ ቦታ ዘምጽኣሉ መንገዲ ከም ዝደሊ ቃል ይኣትወላ። ኢቫ ኣብ መወዳእታ ትስማዕማዕ እሞ ክጥንቀቕ ትነግሮ። ኤደን ድሮ መግቢ ስለ ዝረኸበ ናብ ኣፓርታምኡ ዝምለሰሉ ግዜ ከም ዝኾነ ይውስን። ኮይኑ ግን ቅድሚ ምውጽኡ ኣብ ሓደ ካብቶም መንደቕ ዓብዩ ነዃል የስተብህል። ብህንጡይነት ናብኡ ኣዝዩ ይቀርብ። ናብቲ ክፍልታት እናቐረበ ምስ ከደ ሃንደበት ካልእ ሰብ ኣብ ቀረባ ከም ዘሎ ይሰምዕ። ኤደን ልክዕ ንድሕሪት ግልጽ ኣብ ዝብለሉ ሰዓት ሓደ ኣረጊት ሰብኣይ ኣብ ድሕሪኡ ጠጠው ኢሉ ይርኢ። እቲ ሰብኣይ ስሕልቲ ኲናት ሒዙ ነበረ። ንውሑዳት ደቂቓታት ንሕድሕዶም ድሕሪ ምጥምማት ክልቲኦም ዘንቢ ከም ዘይኮኑ ይረጋገጸሎም። እቲ ኣረጊት ሰብኣይ ኣጽዋሩ ንታሕቲ ብምውራድ ኤደን ኣብኡ እንታይ ይገብር ከም ዘሎ ይሓቶ። ኤደን ድማ መግቢ ንምድላይ ጥራይ ከም ዝወጸ የርድኦ። ድሕሪኡ እቲ ኣረጊት ሰብኣይ ኤደን በታ ዎኪቶኪ ምስ መን ይዘራረብ ከም ዝነበረ ይሓቶ። ኤደን ይሕሱ እሞ ተስፋ ምእንቲ ከይቆርጽ ምስ ነብሱ ጥራይ ይዛረብ ከም ዝነበረ ይነግሮም። እቲ ኣረጊት ሰብኣይ ብኣዝዩ ሕያዋይ መንገዲ ይሕዞ። ዝደለዮ ክንዲ ዝኣክል መግቢ ክወስድ ከም ዝኽእል ድማ ይነግሮ። ብተወሳኺ ኣብ ቢያቲ ገለ መግቢ ብምቕራብ ንኤደም ይዕድቦ። ኤደም ንሓያል መዓልትታት ጠምዩ ስለ ዝነበረ ክልተ ሳዕ ከይሓሰበ ብኡ ንብኡ ክበልዕ ይጅምር። እቲ ኣረጊት ሰብኣይ ንኤደን ካብቲ ኣብ ቀረባ ዘሎ ኣርማድዮ ሓንቲ ጥርሙዝ ከውጽእ ይሓቶ። ኤደን ነታ ጥርሙዝ ንምውጻእ ንድሕሪት ግልጽ ኣብ ዝብለሉ ሰዓት እቲ ኣረጊት ሰብኣይ ብናይ ቤዝቦል ሸበጡ ገይሩ ሃንደበት ካብ ድሕሪት ኣብ ርእሱ ይወቕዖ። እቲ ብርቱዕ ማህሰይቲ ንኤደን ሃለዋቱ ከም ዝስእን ይገብሮ። ድሕሪ ውሑድ ደቓይቕ ኤደን ክበራበር ከሎ ኣብ ቅድሚ ብሰንሰለት ዝተኣሰረት ሓንቲ ዝተለኽፈት ሰበይቲ ኮፍ ኢሉ ይረክብ። ብፍርሒ ተዋሒጡ ብኡ ንብኡ ከምልጥ ይደሊ። ኮይኑ ግና ናይ ነብሱ ኣእዳውን ኣእጋሩን እውን ዝተኣሰረ ምዃኑ ይርዳእ። ድሕሪ ቁሩብ እዋን እቲ ኣረጊት ሰብኣይ ናብቲ ክፍሊ ብምእታው ነቲ ኩነታት የርድኦ። እታ ዝተለኽፈት ሰበይቲ ብሓቂ በዓልቲ ቤቱ ምዃናን ድሮ በቲ ቫይረስ ከም ዝተለኽፈትን ንኤደን ይነግሮ። እቲ ኣረጊት ሰብኣይ ንሰበይቱ ካብ ዝኾነ ነገር ንላዕሊ ከም ዝፈትዋን ብዝኾነ ዋጋ ክስእና ከም ዘይደልን የርድኦ። ሰበይቱ ንሓደ ምሉእ ሰሙን ዝኾነ ነገር ከም ዘይበልዐት፣ ኮይኑ ግን ሎሚ ንኤደን ናይ ቀጻሊ ምግባ ክገብሮ ከም ዝወጠነ፣ ጥሜታ ኣብ መወዳእታ ከም ዝውዳእ ይነግሮ። እዚ ምስ በለ እቲ ኣረጊት ሰብኣይ ንኤደን ገለ ከኒናታት ብምሃብ ከውሕጦ ይነግሮም። ከምቲ ንሱ ዝበሎ እቲ መድሓኒት ንነፍሲ ኤደን ስለ ዘደንዘዞ ክመውት ከሎ ዝኾነ ቃንዛ ኣይስምዖን እዩ። ይኹን እምበር ኤደን ብኡ ንብኡ የእውዮ። ሰበይቱ በዚ ኩነታት እዚ ክትቅጽል ከም ዘይትኽእል ነቲ ሰብኣይ ይነግሮ። ትሳቐ ከም ዘላን ብተግባር ድማ ሞት ትልምን ከም ዘላን ይገልጸሉ። ኤደን ክገብሮ ዝኽእል ዝለዓለ ሕያውነት እንተሃልዩ ንሰበይቱ ካብዚ ስቓያን ካብዚ ናይ ህይወት ጸልማትን ሓራ ምውጻእ ምዃኑ ከእምን ይፍትን። ኮይኑ ግን እቲ ኣረጊት ሰብኣይ ናይ ኣእምሮ ኩነታቱ ርጉእ ኣይነበረን። ክሰምዕ ይኣብዮ እሞ ኤደን ነቲ ከኒናታት ክውሕጥ ይእዝዞም። እንተ ደኣ ተዘይተሓባቢሩ ሃለዋቱ ዘጥፍኣሉ ካልእ ክጥቀመሉ ዝኽእል መንገድታት ከም ዝፈልጥ የፈራርሖ። ኤደን ሕጂ እውን ነቲ መድሓኒት ክወስድ ይኣብዮ። ድሕሪ እዚ እቲ ኣረጊት ሰብኣይ ሃለዋቱ ኤደን ከጥፍኣሉ ዝኽእል ካልእ መሳርሒ ንምምጻእ ካብቲ ክፍሊ ይወጽእ። ኣብታ ሰዓት እቲኣ ኤደን ሕጂ ስጉምቲ ተዘይወሲዱ ኣብ ቀረባ እዋን ክቕተል ምዃኑ ይርዳእ። ኩሉ ሓይሊ ብምጥቃም ካብቲ መእሰሪኡ ርእሱ ሓራ ከውጽእ ይኽእል። ቀልጢፉ ኣብ ድሕሪ ማዕጾ ይሕባእ እሞ ይጽበ። ድሕሪ ሒደት ደቓይቕ እቲ ኣረጊት ሰብኣይ ንኤደን ስጉምቲ ክወስደሉ እናሓሰበ ይምለስ። ልክዕ ናብ ውሽጢ ምስ ኣተወ ኤደን ሒዙ ብጥበብ ናብታ ዝተለኽፈት ሰበይቱ ይደፍኦ። እታ ሰበይቲ ብኡ ንብኡ ነቲ ኣረጊት ሰብኣይ ተጥቅዖን ትነኽሶ ትጅምርን። ነዚ ዕግርግር ከም ኣጋጣሚ ብምጥቃም ኤደን ንኽልቲኦም ኣብ ውሽጢ እቲ ክፍሊ ይዓጽዎም። ድሕሪኡ ቀረባቱ ብምእካብ ንኣፓርታምኡ ገጹ ክምለስ ይጅምር። ኣብ መንገዲ እናሃለወ ከሎ ኢቫ በታ ዎኪቶኪ ትረኽቦ። ዝተለኽፉ ሰባት ንኣፓርታማ ከም ዝኣተዉ ትነግሮ። ነዚ ምስ ሰምዐ ኤደን ንዓኣ ንምድሓን ብኡ ንብኡ ይጎዪ። ናብ ናይ ነብሱ ኣፓርታማ ባልኮኒ ምስ በጽሐ ንኢቫ ኣብቲ ብኣንጻሩ ዘሎ ህንጻ ክርእያ ይኽእል ነበረ። ኣብ ባልኮኒኣ ተሓይራ ከም ዘላን ተምልጠሉ ዝኾነ መንገዲ ከም ዘየለን የስተብህል። ኤደን ብኣንሶልታት ዝተዘርግሐ ገመድ ተጠቒሙ ብምውራድ ቀልጢፉ ናብኣ ክበጽሕ ይፍትን። እቲ ዘሕዝን ግና መትሓዚኡ ይስእን እሞ ንታሕቲ ይወድቕ። ልክዕ ሽዑ ሓደ ዝተለኽፈ ሰብ የስተብህሎ እሞ ብቐጥታ ናብኡ ገጹ ይጎዪ። ነብሱ ንምድሓን ኤደን ሽጉጥ ብምምዛዝ ነቲ ዝተለኸፈ ሰብ ይትኩሰሉ። እቲ ዞምቢ ብኡ ንብኡ ይመውት። ኮይኑ ግን እቲ ተኩሲ ዓብዪ ጸገም ይፈጥር። እቲ ብርቱዕ ድምጺ ንብዙሓት ዝተለኽፉ ሰባት ኣብ ምሉእ እቲ ህንጻ ይስሕቦም። ካብ ዝተፈላለየ ደርብታት ንታሕቲ እናዘለሉ ናብ ኤደን ገጹ ክጎዩ ይጅምሩ። ኣብኡ ክበጽሕ ከም ዘይክእል ብምርዳእ ኤደን ብኡ ንብኡ ናብ ኣፓርታማ ኤቫ ገጹ ይጎዪ። ኣብ ልክዕ እቲ እዋን እቲ ኢቫ ንላዕሊ ክድይብ ምእንቲ ክትሕግዞ ኢላ ካብ ኣንሶልታት ዝተዘርግሐ ገመድ ንታሕቲ ትድርቢ። ኤደን ብዝከኣሎ መጠን ብቕልጡፍ ብቕልጡፍ ክድይብ ይጅምር። ይኹን እምበር ሓደ ዝተለኽፈ ሰብ ነቲ ገመድ ይሕዞሞ ልክዕ ኣብ ድሕሪኡ ክድይብ ይጅምር። ብቕልጡፍ ብምሕሳብ ኤደን ናብ ባልኮኒ ናይ ሓደ ኣፓርታማ ይዘልል። ድሕሪኡ ካራ ብምውጻእ ነቲ ገመድ ይበትኮ። እቲ ዝተለኽፈ ሰብ መትሓዚኡ ይስእን እሞ ካብ ብርቱዕ ቁመት ንታሕቲ ይጸድፍ። ኢቫ ሽዑ ንታሕቲ ብምዝላል ምስ ኤደን ትጽንበር። ኣብ መወዳእታ ብሓባር ምስ ተራኸቡ ኤደን ኣብኡ ምጽናሕ ውሑስ ከም ዘይኮነ ይነግራ። ኣብቲ ቦታ እንተጸኒሖም እቶም ዝተለኽፉ ሰባት ብቕልጡፍ ክኸብብዎም ምዃኖም የርድኣ። ድሕሪ እዚ ክልቲኦም ንቕድሚት ይስጉሙ እሞ ኣብ መንገዶም ንዘጋጠሞም ዝኾነ ዘንቢ ንምውጋእ ነብሶም የዳልዉ። ናብቲ ማዕጾ ናይቲ ኣፓርታማ ምስ በጽሑ ሓደ ውሕሉል ውጥን የውጽኡ። ነቲ ማዕጾ ይኸፍቶ እሞ ብቕልጡፍ ኣብ ድሕሪኡ ይሕብኡ። እቲ ማዕጾ ልክዕ ምስ ተኸፍተ ብዙሓት ዝተለኽፉ ሰባት የስተብህልዎም። ብቁጥዓ ናብ ውሽጢ እቲ ኣፓርታማ ይኣትዉ። ነዚ ኩነታት ከም ኣጋጣሚ ብምጥቃም ኤደንን ኢቫን ብስቕታ የምልጡ። ቅድሚ ምኻዶም ኤደን ነቲ ናይ ማዕጾ መቖለፊ ይሰብሮ። እዚ ዝገበረሉ ምኽንያት ድማ እቶም ኣብ ውሽጢ ዝኣተዉ ዘንብታት ብቐሊሉ ናብ ደገ ወጺኦም ዳግማይ ምእንቲ ከይሰጉጎም እዩ። ብዓወት የምልጡ። ኮይኑ ግና ጸገማቶም ኣይተወድአን። ኣብ መንገዲ ካልእ ዘንቢ ሃንደበት ንኤደን የጥቅዖ። ኣብ መንጎ ክልቲኦም ነዊሕ ባእሲ ይቕጽል። ኣብ መወዳእታ ኣብ እዋን እቲ ግጭት ክልቲኦም ብደረጃ ንታሕቲ ይወድቁ። ኢቫ ትብዓታ ብምእካብ ነቲ ዝተለኽፈ ሰብ ክትቀትሎ ትዕወት። ድሕሪኡ ክልቲኦም ናብ ኣፓርታማ ኤደን ገጾም ጉዕዞኦም ይቕጽሉ። ኣብ መንገዲ ምስ ብዙሓት ተወሰኽቲ ዝተለኽፉ ሰባት ይዋግኡን ይቐትልዎምን። ኣብ መወዳእታ ናብቲ ኣፓርታማ ኣዝዮም ይቐርቡ። ልክዕ ክኣትዉ ምስ ቀረቡ ሓደ ኣዝዩ ሓያል ዝኾነ ዝተለኽፈ ሰብ ሃንደበት ኣብ ድሕሪኦም ይረአ። ብዛዕባ ናይ ነብሱ ድሕነት ከይሓሰበ ኤደን ንኢቫ ናብ ውሽጢ እቲ ኣፓርታማ ይደፍኣ እሞ ምስቲ ፍጡር በይኑ ክዋጋእ ኣብ ድሕሪት ይተርፍ። ድሕሪ ቁሩብ እዋን ኤደን ብፍርሒ ተዋሒጡ ብቕልጡፍ ናብ ውሽጢ ይኣቱ። ብኡ ንብኡ ነቲ ማዕጾ ይዓጽዎ እሞ እቲ ዝተለኽፈ ሰብ ሰይሩ ምእንቲ ከይኣቱ ሓደ ዓብዪ ኣርማድዮ ኣብ ቅድሚኡ የቐምጦ። ሽዑ ኤደን ንኢቫ ካብኡ ክትርሕቕ ይነግራ። ሓደ ናይ ቤዝቦል ሸቦጥ ብምሃብ ክቐትሎ ድማ ይነግራ። ንሱ ከም ዝተለኽፈ ኣሚኑ ነበረ። ኣብ ቀረባ እዋን ርእሱ ቁጽጽሩ ከም ዝስእንን ናብ ዘንቢ ተለዊጡ ክጎድኣ ከም ዘይክእልን ይነግራ። በዚ ምኽንያት ግዜ ቅድሚ ምሕላፉ ክትቀትሎ ከም ዘለዎ ይሓስብ። ይኹን እምበር ኢቫ ትኣብዮ። ኤደን ንዓኣ ንምድሓን ህይወቱ ኣብ ሓደጋ ስለ ዘእተወ ነዚ ክትገብሮ ኣይከኣለትን። ኢቫ ክትቀትሎ ምስ ኣበየት ኤደን ኣብ ክንድኡ ካብቲ ህንጻ ብምዝላል ህይወቱ ክውድእ ይውስን። ቅድሚ ከምኡ ምግባሩ ንኢቫ በቲ ናይ ኣየር መውጽኢ መስመር ኣቢላ ናብ ኣፓርታማ ጎረቤቱ ክትከይድ ይነግራ። ኣብኡ ብዙሕ ምግቢ ክትረክብን ብህይወት ክትጸንሕ ክትክእል ምዃና ይርድኣ። ልክዕ ቅድሚ ምዝላሉ ኤደን ካምችኡ ብምውላቕ ንነብሱ ንመወዳእታ እዋን ይፍተሽ። እቲ ዘገርም ግና ኣብ ዝኾነ ቦታ ናይ መንከስቲ ምልክት ክረክብ ኣይከኣለን። ዝኾነ ዘንቢ ብሓቂ ከም ዘይነኸሶ ሃንደበት ይርዳእ። ነዚ ልክዕ ምስ ተረድአ ብዓብዪ ሓጎስ ይምላእ። ድሕሪኡ ኤደንን ኢቫን ነንሕድሕዶም ይተሓቋቖፉ። እቲ ናይ ዘንቢ ለበዳ ኣብ መወዳእታ ክሳብ ዝውዳእ ብሓባር ክጸንሑን ኣብቲ ህንጻ ብህይወት ክነብሩን ይውስኑ። ኣብ መወዳእታ ናይታ ፊልሚ ሓደ ናይ ቴሌቪዥን ፈነወ ወይ ድማ ዜና መንግስቲ ነቲ ቫይረስ ዝኸውን ክታበት ብዓወት ከም ዘማዕበለ ይገልጽ። እቲ ጸብጻብ ኩነታት ኣብ ቀረባ እዋን ናብ ንቡር ከም ዝምለስ ይሕብር። በዚ ተስፋ ዝህብ ዜና ድማ እዛ ዛንታ ኣብ መወዳእታ ትዛዘም። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ፣ ሰላም ጽንሑለይ።